ኤርትራን ኢትዮጵያና ብድር ኩኺ ተሓድሽ ኩናት ነበር ንሕልፈት ተፈሪዱ ልዕሊ 37 ቀቲሉ ዝበሃል ዘሎ መርዛም ጋዝ ፌስቡክ ከምኡን ኢንስታግራም ንተጠቀምቱ ወልፊ ብምትሓዙ ናብ ቤት ፍርዲ ቀሪቡ። ሰላም ከመይ ትኾኑ ዝኸበርኩም ተኸታተልቲ ሎማዓን ዝበልናዮ ሕፅር ዝበሉ ኣገደስቲ ሓበሬታት ነገረኩም እዩ። ሳሙዳት ኣምሳይ ፅንሑ ከምቲ ልሙድ ላይክ ምግባር ጀምሮ ላይክ ኣይትረስዑ። ለስገቡ ውዕል ፕሪቶርያ ንሓደጋ ከም ዝተቃልዐ ተገሊጹ። ውዕል ፕሪቶርያ ብምትግባር ዝተራእዩ መሰረታዊ ጉድለታት ነቲ ኣብ እታ ሃገር ሰፊኑ ዘሎ ተዛማዲ ሰላም ኣብ ሓደጋ ከም ዝእትዎ ሓድሽ ፀብጻብ ኣጠንቂቑ። እቲ ብዓለም ለኻዊ ትካል ፓን ኣፍሪካን ኣጀንዳ ዝተሰነደ 80 ገጻት ዝሓዘ ፀብጻብ ውዕል ፕሪቶርያ ድሕሪ 3 ዓመት ናበይ ገጹ ብዝብል ኣርእስቲ እዩ ዕላዊ ኮይኑ እቲ ስምዕ ኣሉታዊ ሰላም ዝብል ተቕሲ ዶ ምባል ጥራይ ከም ዘረጋገፀ እዩ ዝገልጽ። ካብኡ ሓሊፉ ትውዕል ሕገ መንግስቲ ስርዓት ኣብ ንቡር ንምምላስ ዝተበደሉ ፍትሒ ኣብ ምርጋጽ ዳግም ህንፀትን ዘላቒ ዕርክን ኣብ ምፍጣር ዘጠቓለለ ኣወንታዊ ሰላም ክፈጠር ከም ዘይከኣለ ይድምድም። ብመሰረት ርኽበት ናይ መጽናዕቲ ውዕል ፕሪቶርያ ዳርጋ ብኩሉ መዳይ ስርዓታዊ ውድቀት ኣተጋብራ ኣጋጢሞ ኣሎ። እቲ ፀብጻብ ብተወሳኺ ኣገባብ ምክታልን ምርጋጽ ሕብረት ኣፍሪካ ብምንቃፍ ድኹምነት ውፅኢት ዘይብሉ ትካል ክብል ወቒሱ ኣሎ። እቲ መጽናዕቲ ብተወሳኺ ብፍላይ ድማ ብመንጎ ኢትዮጵያን ኤርትራን ብሰንኪ ሕቶ ኣፍደገ ባሕሪ ዝፍጠር ዘሎ ዘባዊ ወጥሪ ንውዕል ፕሪቶርያ ናብ ሓደጋ ክእትዎ ስጋኣት ከም ዘለዎ እዩ ዝጠቅስ። እቲ ፀብጻብ ዳግማይ ኩናት ከይለዓል ንሙሉእ ኣድማዕን ኣተጋብራ ውዕል ፕሪቶርያን ዓለም ለኻዊ ተወፋይነት ልዑል ደረጃ ዲፕሎማስን ጻዕርን ክግበር ይጽውዕ። ፕሬዚደንት ደቡብ ኮርያ ነበር ንሕልፈት ተፈሪዱ። ብምልዓል ገበነኛ ኮይኑ ዝተረኽበ ፕሬዚደንት ደቡብ ኮርያ ነበር ንሕልፈት ክእሰር ተፈሪዱ። ዩንሱክ ዩኦል ዝተዋህቦ ስልጣን ንዘይግባእ መዓላ ተጠቂሙሉ ብዝብል ክሲ ኣብ ማእሰርቲ ክጸኒሕ እዩ። ኣኽበርቲ ሕጊ እታ ሃገር እቲ ፕሬዚደንት ነበር ዝኣወጆ ወተሃደራዊ ኣዋጅ ህጹጽ ሓደጋ ወይ ሕጊ ማርሻል ንሓድነት ሕገ መንግስቲ እታ ሃገር ስለ ዝተፈታተነ ብሞት ክቕጻዕ እዩ ጠሊቦም ነይሮም። እቲ ጉዳይ ንኮርያውያን ዝኸፋፈለ ኮይኑ ኣብ 20 ክሳብ 30% ዜጋታት እታ ሃገር እቲ ፕሬዚደንት ገበነኛ ከም ዘይኮነ እዮም ዝኣምኑ። ኣብ ከባቢ ቤት ፍርዲ ዝተኣከቡ ደገፍቱ በቲ ብይን ከም ዝጓሃዩ ገለ ካብኣቶም እውን ክነብዑ ከም ዝተራእዩ ፀብጻባት ካብቲ ከተማ ሓቢሮም። ኣብቲ ቦታ ዝተረኽቡ ተቃወምቱ ብወገኖም ብሞት ክቕጻዕ ፃውዒት ከቕርቡ ተሰሚዖም እዮም። ስለዚ ድማ እዩ እቲ ሎሚ ቤት ፍርዲ ዝህቦ ውሳነ ኣብ ፖለቲካ እታ ሃገር ዓበ ፍጻመ ከም ዝኸውን ዝግመት ዘሎ። ኤርትራን ኢትዮጵያን ናብ ብድር ኩኺ ተሓድሽ ኩናት ኣለዋ ክብል ዓለም ለኻዊ ትካል ኣጠንቂቑ። ድሕሪ 3 ዓመት እቲ ኣብ ትግራይ ዝተኻየደ ኣዕናዊ ኩናት ሓድሕድ ኣብ መንጎ ኢትዮጵያን ኤርትራን ዝነበረ ምሕዝነት ናብ ሓድሕዳዊ ምጥርጣርን ወተሃደራዊ ምትፍናንን ኣትዩ ከም ዘሎ ቀርኒ ኣፍሪካ ዳግማይ ሓደጋ ዞባዊ ኩናትን ኣጋጢሞ ኣሎ ክብል ዓለም ለኻዊ መጽናዕቲ ቅልውላው ኣጠንቂቑ። ኢንተርናሽናል ክራይሲስ ግሩፕ ICG ብረቡዕ 18 ለካቲት ዝዘርግሖ ሰነድ ነቲ ኣብ 2022 ዝተገብረ ስምምዕ ሰላም ፕሪቶርያ ብምጥቃስ እቲ ውዕል ንኩናት ትግራይ ዘብቅዕ እኳ እንተኾነ ብኩሉ ወገን ሓደገኛ ምንቅስቓስ ይረአ ከም ዘሎ የነጽር። ብፍላይ ነቲ ኣብ ትግራይ ዘሎ ወጥሪ ካብኡ ሰጊሩ ድማ ምስ ኤርትራ ክግበር ተዓንቂሩ ዘሎ ስጋኣት ኩናት ከም ዘተሓሳሰቦ ድማ ኣስፊሩሎ። ኣብ ሕመረት እዚ ሕጂ ዝምዕብል ዘሎ ኩነታት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ልኡላዊ ዋንነት ኣፍደገ ባሕሪ ንምርካብ ዝገብሮ ዘሎ ቁሉዕ ወፍሪ ምዃኑ ድማ ኣስሚሩሉ። ኣብይ ነቲ ብመሬት ዝተኸበበት ሃገሩ እስተቲ ጂኦግራፊ ኮይና ክትነብር ኣይትኽእልን እያ ብምባል እንተስ ብሰላም እንተስ ብሓይሊ ኣፍደገ ባሕሪ ዘይተርፍ ምዃኑ ብተደጋጋሚ ፈኪሩ እዩ። እዚ ብሓያለ ሰበስልጣን እታ ሃገር እውን ብዝተፈላለየ ኣቀራርባ ግን ከዓ ብሓደ ዓይነት ትሕዝቶ ዝቐጸለ ትረኻታት ብወገን ኣስመራ ንወደብ ዓሰብ ንምሓዝ ዝወፅእ ዘሎ ወፈራ ዘመልክት እዩ ዝብል ስግኣት ኣበጊስ እዩ። ብመሰረት ፀብጻብ ክራይሲስ ግሩፕ ጂኦፖለቲካዊ መልክዕ እቲ ዞባ ኣብ ዝሓለፈ ኩነታት ጀሚሩ ኣመና ተቐይሩ እዩ። ኣብ ግዜ ኩናት ትግራይ ዝነበረ ጥምረት ቀዳማይ ሚኒስተር ኢትዮጵያ ኣብይ ኣሕመድን ከምኡውን ፕሬዚደንት ኢሳያስ ኣፈወርቅን ጽኑዕ ዝነበረ ኮይኑ ሕጂ ግን ኢትዮጵያ ኤርትራ ንፋኖ ኣምሓራ ከምኡውን ሓይልታት ትግራይ ትድግፍ ኣብ ርእሲኡ ድማ ዶብታ ሃገር ጥሒሳ ኣትያላ ብምባል ትኸስስ። ብተወሳኺ ኣዲስ ኣበባ እቲ ከም ቀንዲ ጸላእያ ትሪኦ ህዝባዊ ወያነ ሓርነት ትግራይ ሕወሓት ንፌደራላዊ ሓይሊ ንምምካት ምስ ኤርትራ ሕቡእ ምሕዝነት ይፈጥር ኣሎ ክትብል ትኸስስ። ውሽጣዊ ፖለቲካ ኩነታት ትግራይ ነቲ ዝምዕብል ዘሎ ሃዋህው ነዳዲ ወሲኹሉ እዩ። ኣብ መጋቢት 2025 ብነባር መሪሕነት ሕወሓት ኣብቲ ልዕሊ ብጌታቸው ረዳ ዝምራሕ ዝነበረ ግዜያዊ ምምሕዳር ዝተፈጸመ ዕልዋ ኣብታ ክልል ውድባዊ ምምቕቓል ሓሓሊፉ ግጭት መጥቃዕቲ ድሮንን ፌደራልን ዝኣመሰሉ ፍጻመታት ኣስዒቡ እዩ። ነዚ ዘይምርግጋእ እዚ ምስቲ ኣብ ጎረባብቲ ሃገር ሱዳን ዝካየድ ዘሎ ኩናት ሓድሕድ ንከም በዓል ኢማራት፣ ግብፂ፣ ስዑድ ዓረብን ዝኣመሰሉ ዞባዊ ሓይልታት ዘሰሓሕብ ግጭት ንቐርኒ ኣፍሪካ ናብ ዓውደ ኩናትን ውክልና ቀይርዎ ኣሎ።
ኩሎም ወገናት ዘሰክፍ ሓደጋታት ቁልዕ ኩናት ይመጽእ ኣሎ ኢሎም ከም ዝኣምኑውን ይገልጹ። እዚ ኣብ ግምት ዘእተወ ዞባዊ ትንተና ድማ ህጹጽ ዲፕሎማስያዊ ጻዕርታት ክግበር ብምጽዋዕ ሕብረት ኣፍሪቃ ንማሕበረሰብ ዓለም ነቲ ኣብ ኣዕናዊ ኩናት ዞባውን ሃገራት ክልሕም ዝኽእል ምትህልላኽ ንምውጋድ ክተግሁ ኣተሓሳሲቡ። ምስ ተተሓሒዙን ኤርትራ ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጎስጓስ ነቒፋ ኣላ። ሚኒስትር ዜና የማነ ገብረ መስቀል ኣብ ዝሃበው ግብረ መልሲ መራሕቲ ኢትዮጵያ ነቲ ኣብ ልዕሊ ሃገሩ ንዝኽተልዎ ዘለዉ ተጻባኢ ኣቃውማዩ ዝበሎ ጎስጓስ ኣፍ ደገ ባሕሪ ወቒሱ። ናብ ቀይሕ ባሕሪ ንምብጻሕ ዝገብርዎ ዘለዉ ጻዕርታት ድማ መደናገርን ድኹም ስነ ምጉትን ከም መምኽኔታ ይጥቀሙሉ ኣለዉ ኢሉ ኣብ ልዕሊ ሃገሩ ክካየድ ንዝኽእል ኩናት ንምምኽናይ ዝደኸመ መወከሲ ብዙሕ ህዝቢ ከምኡውን ኣብቲ ሃገር ኣፍ ደገ ባሕሪ ብምስኣና ንወጻኢታት ክፍሊት ወደብን ቁጠባዊ ክሳራን ተቓሊዓያ ዝብሉ ጥርዓናት ምቕራቦም ተቐባልነት ከም ዘይብሉ እቲ ሚኒስተር ገሊጹ ኣሎ። ፌስቡክ ከምኡውን ኢንስታግራም ንተጠቀምቱ ወልፊ ብምትሓዙ ናብ ቤት ፍርዲ ቀሪቡ። ሓላፊ ከምኡውን ዋና ናይ ሜታ ማርክ ዙከርበርግ ብረቡዕ 18 ለካቲት 2026 ትካሉ ንመንእሰያት ተጠቀምቲ ዕላማ ገይሩ ብዝብል ዝቐረበሉ ክሲ ንምክልኻል ኣብ ቤት ፍርዲ ቀሪቡ። ኣብ ሎስ አንጀለስ ዝተኻየደ ፍሉይ መስርሕ ፍርዲ ምስ ኢንስታግራም ዝኣመሰሉ ማሕበራዊ መራኸቢታት ንህፃናት ወልፊ ዘትሕዙ ድዮም ኣይኮኑን ዝብል ክትዕ ሰሚዑ ኣሎ። ዙከርበርግ ኣብ ቅድሚ መጋባእያ ደያኑ ንፈለማ እዋን ዝቐረበ ኮይኑ ንዓመታት ኣብ ልዕሊ ዋና ዋትስኣፕ ከምኡውን ፌስቡክ እውን ዝኾነ ሜታ ክሲ ክቐርብ ጸኒሑ እዩ። ኣብዚ ክሲ ኣካል ዩቲዩብ ዝኾኑ ጎግል፣ ቲክቶክ፣ ስናፕቻት እውን ተጠቒሶም ኣለዉ። ሜታ ብተደጋጋሚ እቲ ኩባንያ ንመንእሰያት ተጠቀምቲ ንምክልኻል ትሕቲ 13 ዓመት ዝዕድሚኦም ቆልዑ ተቓልዕቲ ኣብ ዝገብርሉ ትሕሶታት ንምክልኻል ስጉምቲ ከም ዝወሰደ ይግለጽ። ናብ ክልል ሓበሬታ ልዕሊ 30 ሰባት ቀቲሉ ዝበሃል ዘሎ መርዛም ጋዝ ካርቦን ሞኖክሳይድ ዝምልከት እዩ። ኣብ ናይጀርያ ሞይቶም ዝተረኽቡ ብውሕዱ 33 ዓደንቲ ብመርዛም ጋዝ ካርቦን ሞኖክሳይድ ተቐቲሎም ክኾኑ ከም ዝኽእሉ መሰኻኽር ዓይኒ ንቢቢሲ ሓቢሮም ኣለዉ። እቲ ዝሕዝን ፍጻመ ኣብ ከባቢ ከተማ ዋዝ ኣብ ዝርከብ ናይ ዕደና ቦታ እዩ ኣብ እዋን ወጋሕታ ኣጋጢሙ። ከምቲ ዝበሃል ዘሎ እንተኾይኑ እቲ መርዛም ጋዝ ኣብ መናፈሲ ዘይብሉ ኣብ ትሕቲ መሬት ዝርከብ መዳጎኒ ተዋህሊሉ እዩ ነቲ ጉድኣት ከውርድ ክኢሉ። እቶም ሙሉእ ለይቲ ክሰርሑ ዝሓደሩ ሰራሕተኛት ክፍደሱ ምስ ቀረቡ ሃንደበት ክወድቁ ጀሚሮም። በቶም ክትእክብዎም ዝኣተዉ መሳርሕቶም ሞይቶም ከም ዝተረኽቡ ተፈሊጡ። ሓደ ካብቶም ዝረኸብዎም ዝኾነ ሶፊያኖ ሃሩና ንቢቢሲ ኣብ ዝሃቦ ቃል ኣስታት 20 ካልኢት በቲ ኩነታት ተጠቂዖም ናብ ሆስፒታል ከም ዝተወስዱ ጠቒሱ። ዝለሓኾ ጋዝ ካርቦን ሞኖክሳይድ እዩ ቀቲልዎም ዝበለ ሃሩና ቁፅሪ መወቲ 37 ምዃኑ እውን ጠቒሱ ኣሎ። ምስጢር ናይ ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳሊልኩም ኣሎ። ዩቲዩብ ንምጅማርን ብሓፂር ግዜ ዕውት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ ብተወሳኺ ቪድዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳሊልኩም ኣሎ። ቀንዴል.com ሎማዓን ዝበልናዮ መደብ ዝመስል ነይሩ። ክሳብ ዝቕፅል ሰላም።